ሰላም ንዓኹም ይኹን ነበርቲ ካልገርን ከባቢኣን ብፍላይ ከዓ ኣባላት ማሕበረሰብ ኤርትራውያን ካናዳውያን ነበርቲ ካልገሪ ኢካክ ብግዱሳት ኣባላት ዝተፀውዐ ናይ ዘተ መድረኽ ምስ ኣባላት ቦርድ ኢካክ ብዕለት 22 ሕዳር ተኻይዱ ምንባር ይዝከር። ኣባላት ማሕበር ነዚ ውፅኢታዊ ዘተ ንምድራዕ መመልከቲ ኢካክን ከምኡ ድማ መስቀላዊ መመልከቲ ዘቕረቡ ግዱሳት ኤርትራውያን ኣብ ሓደ መኣዲ ኮይኖም ክዝትዩን ንህዝቢ እቲ ዝግባእ ሓበሬታ ከቕርቡን ብምፅዋዕ ንዕለት 13 ታሕሳስ 2025 ንፅባሕ ቀዳም ማለት እዩ ድሕሪ ቀትሪ ኣብ ኣዳራሽ ኢካክ ናይ ዘተ መድረኽ ክህሉ እዩ። ግዱሳት ኣብዚ ክትሳተፉ እትደልዩ ኣብ መርበብ ሓበሬታ ማይ ኢካክ ብምኻድ ክትምዝገቡ ትኽእሉ። ሰፊሕ ናይ ምብኻል መድረኽ ምእንቲ ክህሉ ንቐዳሞት 10 ጥራሕ እዩ እዚ ዕድል ክወሃብ። ስለዚ ኩልኹም ግዱሳት ቀዲምኩም ክትምዝገቡ ብኣኽብሮት ኢካክ ይፅውዕ። ንምዝኽኻር እዚ መደብ እዚ ናብ ህዝቢ ከም ዝዝርጋሕ ኣቐዲምና ንሕብር። ዘተ ዝግበረሉ ቦታ ኣዳራሽ ኢካክ ሰዓት 3 ድሕሪ ቀትሪ። ብድሓን መፁ። ማሕበረሰብ ኤርትራውያን ካናዳውያን ነበርቲ ካልገሪ ኢካክ